سلام أبكل قرنات عالم تركبوا تقاتلت من دافوريكس أكاديمي أبزر لكم سلام أنت عنا بمنا يلوم عتدما كم تلومود بحد أرستي مسير لكم كسامو داتا بمكتتال دما أبناي فوركس جوزهم ويا تريدينج جوزهم كتحجزكم يا زبل إمنة لنا مالتيو أرستنا أنا يلوم عندي news events that can affect the forex market تبلي مالتيو نتي forex market affect ክገብሩ ዝኽእሉ ወይ ድማ ክፀልዎ ዝኽእሉ ፋንዳሜንታል ኒውስ እዮም እዚኦም ሕጂ ሰማራይዝ ጌርና ንዛረበሎም ከምቲ ንፈልጦ ፎሬክስ ብሰለስተ መንገዲ ኢና ኣናላይዝ ንገብሮ በቲ ፋንዳሜንታል ቴክኒካል ሰንቲሜንታል ማለት እዩ ስለዚ እዚኦም ፋንዳሜንታል ናይ ኒውስ ኢቨንትስ ወይ ድማ ናይ ኒውስ ዜናታት ብምፍላጥና ሓደ ዓብይ ሳይድ ናይ ፎሬክስ ፈሊጥና ከም ዘለና ማለት እዩ ስለዚ ቶም ስፔሲፊክ ድማ ነቲ ፎሬክስ ማርኬት ኣፌክት ዝገብሩ ኒውስ ኢቨንትስ ሓደ ብሓደ ክንሪኦም ኢና ብቀዳምነት ከምዚ ንሪኦ ዘለና ኢንተረስት ሬት ናይ ኢንተረስት ሬት ዝምልከት ዳታ ክወፅእ እንከሎ ንማርኬት ኣዝዩ ኣገዳሲ ማለት እዩ እቲ ኢንተረስት ሬት ኣብ ዝወፀሉ ንዶላር ይኹን ንፓውንድ ይኹን ብሓፈሻ ነቲ ናይ ፋይናንሻል ማርኬት ብጣዕሚ ፀላዊ ማለት ስለዚ ኢንተረስት ሬት ዳታ ሪሊዝ ኣብ ዝኾነሉ ግዜ ኩሉ ግዜ ነቲ ማርኬት ምክትታል ከድልየና እዩ ማለት እዩ እዚ ኢንተረስት ሬት ድማ ኣብ ዓመት 8 ግዜ እዩ እቲ ዳታ ሪሊዝ ዝኸውን ማለት እዩ ኩሉ ግዜ ድማ ኣብቲ ፎሬክስ ፋክተር ዶትኮም ኢንተረስት ሬት ካሽ ሬት ሞኔታሪ ፖሊሲ እናተባሃለ ተፈላለየ ሃገራት ነናተን መፀውዒ ስም ይህብዎን ግን ኦቨርኦል ብዛዕባ ኢንተረስት ሬት ዝምልከት ዳታ እዩ ዝወፅእ ማለት ስለዚ ኢንተረስት ሬት ዝለዓለ ክመፅን ዝተሓተ ክመፅን ግድን ስለዝኾነ ኢንተረስት ሬት ኣብዚ ዳታ ሪሊዝ ኣብ ዝኾነሉ ድማ ፎሬክስ ማርኬት ብጣዕሚ ተፀላዊ ማለት ስለዚ ኢንተረስት ሬት ትብል ኣብቲ ናይ ፎሬክስ ፋክተር ኣብ ንሪእሉ ግዜ ኣብ ማርኬት ፍሉይ ኣቓልቦ ክንገብር ኣለና ማለት እዩ ብምቕፃል ኮንሱመር ፕራይስ ኢንዴክስ ወይ ድማ ሲፒአይ ትበሃል ኣላትና እዚ ኮንሱመር ፕራይስ ኢንዴክስ ሲፒአይ ዝበሃል ድማ ብዛዕባ ሃለኽቲ ኣቑሑ ኢንፍሌሽን ብሓፈሻ ማለት እዩ ከመይ ኣሎ ኩነታት ዕድጊ ንዕኡ ዝገልፅ ዳታ ዝወፀሉ ማለት እዩ ሲፒአይ ኣብ ዝወፀሉ ድማ እቲ ኢንተረስት ሬት ነዚ ኢንፍሌሽን ወይ ድማ ነዚ ናይ ሲፒአይ ናይ ኮንሱመር ፕራይስ ኢንዴክስ ንብሎ ዘለና ብኡ ተኸቲሉ እቲ ኢንተረስት ሬት ድማ ዝመፅእ ስለዚ ሲፒአይ ወይ ድማ ኮንሱመር ፕራይስ ኢንዴክስ ዳታ ሪሊዝ ኣብ ዝኾነሉ ድማ እቲ ካረንሲ ብጣዕሚ ብፖዚቲቭ ወይ ብኔጋቲቭ ክፅሎ ይኽእል እዩ ማለት ስለዚ ኮንሱመር ፕራይስ ኢንዴክስ ወይ ድማ ሲፒአይ ትብል ክንርኢ ከለና ድማ ኣብ ፎሬክስ ማርኬት ዓብ ፅልዋ ከም ዘለዋ ክንርዳእ ኣለና ማለት እዚኣ ሲፒአይ ድማ ወርሓዊ እያ ትካየድ ማለት እዩ ከባቢ ዕለት 13 ዕለት 14 ኣብቲ ምጅማር ናይቲ ወርሕያ ትወፅእ ስለዚ ሲፒአይ ድማ ሓደ ካብቶም ንፎሬክስ ማርኬት ፀለውቲ ዝኾኑ ናይ ዜና ኢቨንቲ ማለት እዩ ቀፂልና ጆብ ክሌም እዚ ጆብ ክሌምስ ትበሃል ማለት እዩ ወይ ድማ አንኤምፕሎይመንት ቼንጅ አንኤምፕሎይመንት ሬት እናተባሃለ ዝወፅእ ማለት እዩ እዚ ከዓ ኣዝዩ ወሳኒ እዩ ኣብ ፎሬክስ ማርኬት ምክንያቱ ጆብ ክሌምስ ዝብል ዘሎ እቲ ኣብቲ ሃገር ዘሎ ፖፑሌሽን ኣብ ናይ ሶሻል ወይ ድማ እዚ ናይ ቤነፊት ዝበሃል ናብ መንግስቲ ናብ ሓገዝ ክሌም ይገብራሉ ኮይኑ እቲ ኢኮኖሚ ናይታ ዓዲ ወይ ናይታ ሃገር ድማ ይጎድል ከም ዘሎ እዩ ዘርእየና ማለት እዩ ምክንያቱ ስራሕ ቢዝነሳት ይዕፆ ከም ዘሎ ስራሓት ድማ ይጎድል ከም ዘሎ እዩ ዘርእየና ማለት ስለዚ ብብዝሒ ሰባት እንድሕር ናብ ሶሻል ወይ ድማ ናብ ቤነፊት እንድሕር ክሌም ይገብሩልዮም ኮይኖም ነቲ ካረንሲ ድማ ብኔጋቲቭ ሳይድ ይፀልዎ ማለት ስለዚ ኩሉ ግዜ ድማ ነዚ አንኤምፕሎይመንት ቼንጅ አንኤምፕሎይመንት ክሌም አንኤምፕሎይመንት ሬት እናተባሃለ ዝወፅእ ኣብቲ ናይ ፎሬክስ ፋክተሪ እዚኦም ክወፅኡ ከለዉ ድማ ነቲ ፎሬክስ ማርኬት ፀለውቲ እዮም እዚ ጆብለስ ክሌም ወይ አንኤምፕሎይመንት ቼንጅ ድማ ዊክሊ እዩ ሪሊዝ ትኸውን ማለት እታ ሰሙን ከመይ ነይራ ዊክሊ እንዳወፀ እዩ ዝኸድ እዚ ድማ ኣብቲ ፎሬክስ ማርኬት ፅልዋ ኣለዎ ቀፂልና ንሪኦ ድማ ፕሮዲሰር ፕራይስ ኢንዴክስ ወይ ድማ ፒፒአይ ተባሂሉ ዝፅዋዕ ማለት እዩ እዚ ሕጂ ልክዕ ከምቲ ኮንሱመር ፕራይስ ኢንዴክስ ክንብሎ ፀናሕና እቶም ኮንሱም ንገብር ነቲ ሓለኽቲ ኣቑሑ ማለት እዩ እዚኦም ድማ እቶም ፕሮዲስ ዝገብሩ እዮም ስለዚ እቶም ፕሮዲስ ዝገብሩ ኸ ከመይ እዩ ዘሎ ዕዳግኦም ኣብቲ መክሰቦም ይኹን ኣብቲ ዝሸጥዎ ዘሎ ኣቑሑት ከመይ ይኸደሎም ኣሎ ዝወፅእ ዳታ ማለት እዩ ስለዚ ፒፒአይ ክወፅእ እንከሎ ድማ ልክዕ ከምቲ ሲፒአይ ዝፀንሐ ዋላ እቲ ሓይሊ ሚዛን ኣይኹን እምበር ግን ብኸፊል ድማ ፒፒአይ ኣብቲ ፎሬክስ ማርኬት ፅልዋ ኣለዎ ማለት ናይ ዝኾነት ሃገር ፒፒአይ ወይ ቲ ፕሮዲሰር ፕራይስ ኢንዴክስ ዳታ ኣብ ዝወፀሉ ንፎሬክስ ማርኬት ድማ ፅልዋ ኣለዎ ማለት እዩ ስለዚ ኩሉ ግዜ
ነዚ ድማ ኣብ ግምት ከነእትዎ ኣለና ستيك نعمل اوكي ስለዚ PPI ናፅኒሕና ፕሮዲሰር ፕራይስ ኢንዴክስ ወይ ድማ PPI ኣብ ዝወፀሉ ድማ ንፎሬክስ ማርኬት ኣዝዩ ፅልዋ ከም ዘለዎ ክንርዳእ ኣለና ማለት እዩ ብድሕሪኡ ዝመፅእ ግሮስ ዶሜስቲክ ፕሮዳክት GDP ናይ ዝኾነት ሃገር GDP ወይ ድማ እቲ ግሮስ ዶሜስቲክ ፕሮዳክት እቲ ሃገር እተፍርዮ ፍርያት ናይቲ ሃገር ኣብ ዝወፀሉ ዳታ ድማ ነቲ ካረንሲ ኣዝዩ ኣገዳሲ እዩ ማለት እዩ ስለዚ ግሮስ ዶሜስቲክ ፕሮዳክሽን ድማ ወርሓዊ ዝወፅእ ስለዚ ወርሓዊ ዛ ዳታ እዚኣ ረሊዝ ክትከውን ከላ እንድሕር ካብቲ ፎርካስት ዝገበርዎ ንላዕሊ እንድሕር መፅኡ ኦፍኮርስ እቲ ካረንሲ ድማ ብፖዚቲቭ ሳይድ ክፅሎ እዩ ማለት እዩ ካብቲ ፎርካስት ዝገብርዎ ንታሕቲ እንድሕር መፅኡ ድማ እታ ቁጠባ ናይታ ሃገር ኣብታ ዝሓለፈት ወርሒ ዝሒሉ ስለ ዘሎ እቲ ፕሮዲስ ትገብሮ ኣብ ውሽጣ ዝሒሉ ስለ ዘሎ ነታ ካረንሲ ነቲ ባጤራ ናይታ ሃገር ድማ ብኔጋቲቭ ክፀልዎ ይኽእል እዩ ማለት ስለዚ ግሮስ ዶሜስቲክ ፕሮዳክት ወይ GDP ኣብ ዝወፀሉ ድማ ኩሉ ግዜ ክንከታተሎ ወይ ክንሪኦ ኣለና ማለት እዩ ኣብታ ፎሬክስ ፋክተር ዶትኮም ሕጂ እዚኣ ናይ ግሮስ ዶሜስቲክ ፕሮዳክት ወይ GDP ኢሉ ፎርካስት ከም ዝኾይኑሎ ናይ ዝሓለፈ ወርሒ እቲ ሪዛልት ድማ ከምዚ እናበለ ኣብኣ ክትነግረና እያ ማለት እዩ ቀፂልና ፓርቼዚንግ ማናጀርስ ኢንዴክስ ዝብል PMI እዚ ከዓ ኣዝዩ ኣገዳሲ ካብታ ናይ PPI ንላዕሊ ኸማን እዚኣ PMI እያ ኣዝዩ ኣገዳሲ ፓርቼዚንግ ማናጀርስ ኢንዴክስ እዚኦም ድማ ኣብታ ሃገር ዘለው ዝለዓሉ ናይ ፓርቼዘርስ ፓርቼዝ ዝገብሩ ናይ ዓበይቲ ካምፓኒታት ካብ 400 ክሳብ 500 ዝኾኑ ናቶም ዘዘራረብዎም ማለት እዩ ቅድሚ ወርሒ ቅድሚ 2 ወርሒ ዝገዝእዎ ዝነበሩ ፓርቼዝ ዝገብርዎ ዝነበሩ ኣቑሑ ሕጂ ከመይ ኣሎ ብሓፈሻ እቲ ጥዕና ናይቲ ኢኮኖሚ ናይቲ ሃገር እዚኦም ፓርቼዘርስ እዚኦም ብምልኦም ናቶም ርእቶ ዝህብሉ ማለት ናይ ኩሎም ተኣኪቡ ድማ ከም ዳታ ይወፅእ እሞ ፓርቼዚንግ ማናጀርስ ኢንዴክስ እዚኣቶም ዝህብዎ ሪዛልት ድማ ነቲ ጥዕና ናይቲ ሃገር ወይ እቲ ኢኮኖሚ ናይቲ ሃገር ኣብ ከመይ ደረጃ ከም ዘሎ ክፀሉ ይኽእል እዩ ድማ እዚኣ ዳታ እዚኣ ረሊዝ ክትከውን ከላ ድማ ንፎሬክስ ማርኬት ኣብ ኤን ዳውን ክተብሎ ትኽእል እያ ኣዝያ ወሳኒት ዝኾነት ናይ ኒውስ ኢቨንት እያ ማለት እዩ ቀፂልና ናን ፋርም ፔይሮል ዝበሃል ወይ ድማ NFP አንኤምፕሎይመንት ቼንጅ እዚ ድማ ኣብ US ኮይኑ ካብ ናይ ሕርሻ ወፃኢ ኣብቲ ካልእ ናይ ንግድታት ዘሎ ሴክተርስ ሓደሽቲ ስራሓት ዝተፈጥሩ ማለት እዩ ስለዚ ኩሉ ግዜ እዚ 200,000 ንኣብነት ንሕሪ ኤክስፔክት ኮይኑሎ ሓደሽቲ ስራሕ ካብ ሕርሻ ወፃኢ ኣብ ዝሓለፈ ወርሒ ተኸፊቱሎ እንድሕር ኢሎም ኮይኖም ካብኡ ንላዕሊ ኣብ ዝመፅእ እዚ ማለት ነቲ ካረንሲ ብፖዚቲቭ ሳይድ ይፀልዎ ማለት እዩ እቲ ካብኡ ንታሕቲ እንድሕር መፅኡ ድማ ነቲ ካረንሲ ብኔጋቲቭ ይፀልዎ ንዶላር ማለት እዩ ስለዚ እዚኣ ናን ፋርም ኢምፕሎይመንት NFP ድሕሪታ ኢንተረስት ሬት ካብኡ ንድሕሪት እታ ዝዓበየት ኒውስ ኢቨንት እያ ማለት እዩ ስለዚ NFP ክመፅእ እንከሎ ኣብ ማርኬት ብጣዕሚ ቮላቲሊቲ ይካየድ ብፍላይ ቶም ሜጀር ካረንሲ ዝበሃሉ ከምኡውን ካብ በዓል ስቶክ ማርኬት ክሪፕቶ ሓዊስካ ማለት እዩ እዚ ብምልኡ ኣዝዩ ብዙሕ ምንቅስቃስ ይገብር NFP ኣዝዩ ወሳኒ እዩ ምክንያቱ NFP ማለት ዶላር ማለት ስለ ዝኾነ ዶላር ማለት ከዓ ኩሉ ግዜ ምስ ስቶክ ማርኬት ክሪፕቶ ጎልድ ከምኡውን ቶም ሜጀር ካረንሲ ዝበሃሉ ኣብ ፎሬክስ በዓል GBP USD ዩሮ USD AUD USD ዝኣመሰሉ ንዕኦም እውን ስለ ዝፀልዎም ናን ፋርም ኢምፕሎይመንት ከዓ ሓደ እቲ ዝዓበየ ኒውስ ኢቨንት ኣብዚ ፎሬክስ ማርኬት እዩ እዚኣ ድማ ኩሉ ግዜ ኣብታ ቀዳመይቲ ሰሙን ቀዳመይቲ ዓርቢ ናይ ሓዳሽ ወርሒ ሸዓያ ትካየድ ማለት እዩ ኤቭሪ ማንስ ኮይና ኣብታ ቀዳመይቲ ዓርቢ ናይ ሓዳሽ ወርሒ ንኣብነት ሕጂ ወርሒ 4 ክትመፅያ ወርሒ 4 ጅምር ክትብል ከላ ቀዳመይቲ ዘላ ዓርቢ ሸዓያ ትካየድ እዚኣ ናን ፋርም ኢምፕሎይመንት ማለት እዩ ምዝያ ናን ፋርም ኢምፕሎይመንት ሕጂ ኩሉ ግዜ እንታይ ይመፅእ ሓደ ሰብ ኣብ ናይ ሰዓት ኣብ US ማለት እዩ ኣብ ሰዓት ዝኽፈሎ ብክንደይ ይውስኸሉ ኣብ ዶመዝ ማለት 0.3% 0.2% ዝውስኸሉ ኣሎ ማለት ስለዚ እሰን ተተሓሒዘን እየን ዝኸዳ ናን ፋርም ኢምፕሎይመንት ሓንቲ ኒውስ ጥራሕ ኣይኮነትን ኣብታ ፎሬክስ ፋክተሪ ዶትኮም እንድሕሪናየን ሰለስተ ኒውስ እየን ብሓንሳብ ረሊዝ ዝኾና ብፍላይ ሓደ ግዜ ሰለስተ እየን ፖዚቲቭ ኣብ ዝመፃሉ እቲ ማርኬት ንነዊሕ ብፖዚቲቭ ተፀልዩ ክኸይድ ይኽእል እዩ እዚኦም ንብሎም ፀናሕና ካረንሲ ድማ እቶም ሜጀር ካረንሲስ 200-300 ፒፕ ዝኸውን ብሓደ ግዜ ክወርዱ ወይ ክውስኹ ይኽእሉ እዮም ማለት ስለዚ
ናን ፋርም ኢምፕሎይመንት ኣብ ንሪእየሉ ኣዝና ዓበ ኦፖርቹኒቲ ናይ ትሬዲንግ ኦፖርቹኒቲ ኣሎ ብመሰረት ድማ ብጥንቃቃ ከድልየና እዩ ማለት እዩ ካልእ ብድሕሪኡ ፌደራል ኦፐን ማርኬት ኮሚቴ ዝበሃሉ እዚኦም ኤፍኦኤምሲ ሚቲንግ ተባሂሎም ዝመፁ ማለት እዩ እዚኦም ኣብ ዝእከብሉ ድማ ብዛዕባ ናይ ኢንተረስት ሬት ዝትሉ ሰዓታት ስለ ዝኾነ ኤፍኦኤምሲ ሚቲንግ ክግበር እንከሎ ድማ ኣብ ማርኬት ኣዝዩ ሃይ ኢምፓክት ዝኾነ ኒውስ ስለዚ ኩሉ ግዜ እዚኦም ፌደራል ኦፐን ማርኬት ኮሚቴ ዝበሃሉ ናይ ዩኤስ ማለት እዩ እዚኦም ተኣኪቦም ብዛዕባ እቲ ስለምንታይ ነቲ ኢንተረስት ሬት ኣብ ከምዚ ፖይንት ወይ ከምዚ ነጥብታት ተቐሚጦም ኣለዉ ዝትሉ ስለዝኾነ ኣዝያ ኣገዳሲት ኒውስ እያ ማለት እዚኣ ድማ ኩሉ ግዜ ኤፍኦኤምሲ ኣብ ንሪእየሉ ምጥንቃቕ ከድልየና እዩ ብድሕሪኡ ጋቨርነር ኦፍ ባንክ ስፒክስ ይብል ኣሎ ማለት እዩ ዝኾነ ጋቨርነር ናይ ሓደ ባንክ ኣብ ስፒች ኣብ ዝህበሉ ወይ ድማ ኣብ ዝዛረበሉ ብዛዕባ ኢንፍሌሽን ብዛዕባ ኢንተረስት ሬት ብዛዕባ ተፈላለየ ናይ ባንኪንግ ሲስተማት ስለ ዝዛረብ ነቲ ካረንሲ ድማ ብፖዚቲቭ ወይ ብኔጋቲቭ ክፀልዎ ይኽእል እዩ ስለዚ ገቨርነር ኦፍ ባንክ ስፒክስ ዝብል ኣብቲ ሬድ ፎልደር ኣብ ንሪእየሉ ኣዝና ክንጥንቀቕ ኣለና ማለት እዩ ብፍላይ ሕጂ ብዝንሪኦ ዘለና ናይ ዩኤስ ጀርሚ ፓወል እሱ ተስቲፋይ ኣብ ዝገብረሉ ማርኬት ብጣዕሚ ቮላታይል ይኸውን እዩ ማለት እዩ ስለዚ ናይ ዓዲ እንግሊዝ ክኸውን ይኽእል ናይ ኣሜሪካ ክኸውን ይኽእል ናይ ጃፓን ክኸውን ይኽእል ኣውስትራልያ ጋቨርነር ናይቲ ባንክ ክዛረብ እንከሎ ኩሉ ግዜ ኣብ ማርኬት ድማ ምክትታል ከድልየና እዩ ምክንያቱ እዚኦም ሰባት እዚኦም ሓደ ወሰንቲ ወይ ድማ ኪ ናይቲ ባንክ ስለ ዝኾኑ ኣብ ዝኾነ ዝህብዎ ስፒች ዋላ ንእሽተይ ትኹን ነቲ ማርኬት ኣዝያ ፀላዊት እያ ስለዚ ኩሉ ግዜ ጋቨርነር ኦፍ ባንክ ተስቲፋይስ ወይ ድማ ስፒክስ ኣብ ዝብለና ኣለርትድ ክንከውን ኣለና ማለት እዩ ኣብ መወዳእታ ካብቲ ፎሬክስ ፋክተር ዶትኮም ወፃኢ ከዓ ኣብኡ እቲ ዳታ ዘይንሪኦ ማለት እዩ ባዕልና ከባቢና ጥራሕ ክንሪኦ እንኽእል ፖለቲክስ ናቹራል ዲዛስተር ኢሌክሽን ዋር ኣለውና ማለት እዚኣቶም ድማ ኣብ ማርኬት ኣዝዮም ፀለውት እዮም ማለት እዩ ብፍላይ ፖለቲክስ እንድሕር ኢልና ሕጂ እታ ሃገር ትገብሮ ዘላ ዝኾነ ፖለቲካዊ ምንቅስቃሳት ዝኾነ ምስ ዝኾነት ሃገር ትገብሮ ዘላ ርክባት ኣብቲ ቁጠባ ናይታ ሃገር ኣዝዩ ወሳንነት ኣለዎ ማለት እዩ ስለዚ ፖለቲካሊ ድማ እታ ሃገር ኣብ ምንታይ ዓይነት ፖለቲክስ ኢንቮልቭ ትገብር ኣላ ኩሉ ግዜ ነዚ እውን እናተኸታተልናዮ ክንከይድ ንኽእል ኢና ማለት እዩ ካልእ ናቹራል ዲዛስተር ብለና ኣሎ እዚ ድማ ፍላዲንግ ክኸውን ይኽእል ከም ዕልቕልቕ ናይ ማይ ክኸውን ይኽእል ሪስኪ ክኸውን ይኽእል ቮልካኒክ ኢራፕሽን ተፈላለየ ማለት እዩ ናይ ባህርያዊ ሓደጋታት ክኸውን ይኽእል እዩ እዚኦም ባህርያውያን ሓደጋታት ኣብ ዝመፅሉ ድማ ነቲ ኢኮኖሚ ብሓፈሻ ነቲ ቁጠባ ናይ ሓንቲ ሃገር ኣዝዩ ክፀልዎ ስለ ዝኽእል ንኣብነት እንድሕር ዝኾነ ናይ ዲዛስተር ነገር ወይ ናይ ፍላዲን እንድሕር ኣልይዋ ኮይኑ ብቱሪስት ክፀልዋ ይኽእል እዩ ብናይ ትራንስፖርቴሽን ብዝተፈላለየ ነገራት ይፀልዋ ስለዚ እቲ ኢኮኖሚ ናይቲ ሃገር ድማ ክጎድል ይኽእል እዩ እሱ ክጎድል ከሎ ድማ እቲ ካረንስናታ እናጎደለ ክኸይድ እዩ ስለዚ ናቹራል ዲዛስተር ኣዝና ክንጥንቀቐሉ ኣለና ብድሕሪ ዝመፅእ ኣብ ኢሌክሽን ማለት እዩ ኢሌክሽን ከዓ ኣዝዩ ዓብ ተራ ዝፃወት ብፍላይ ኣብተን ምዕቡላት ሃገራት ዝበሃላ ከም ዩኤስ ዓዲ እንግሊዝ ጃፓን ከምኡውን ኣብ ናይ በዓል ኣውስትራልያ ዝካየድ ኢሌክሽናት እዚ ኣብ ማርኬት ኣዝዩ ፀላዊ ማለት እዩ እዚ ንምንታይ ዝፀሉ እቲ ዝምረፅ ዘሎ ሰብ ምስኖት ሃገራት ሪሌሽን ዝገብር ወይ ዝምድናታት ናይ ንግዲ ዝገብር ከምኡውን እንታይ ዓይነት ፖሊሲ ምቅያራት ይብታ ሃገር ከተኣታቱ እዚ ኩሉ ኣብ ግምት ብምእታው ኢሌክሽን ኣብ ዝግበረሉ ኣዝዩ ኣገዳሲ ማለት ስለዚ ኢሌክሽን ክግበር ከዓ ኩሉ ግዜ ብፍላይ ናይ ባዕሉ ዩኤስ ተሪእንዮ ኣብ 4 ዓመት ተዘይተጋገበ 4 ዓመት እዩ ዝካየድ ማለት እዩ ሕጂ ከም ዝርኦ ዘለና ኣብ ኢሌክሽን እዮም ዘለው እዚ ኢሌክሽን እዚ ድማ ኣብ ዶላር ብዙሕ ኣብ ኤንዳውን ከስዕብ ይኽእል እዩ ስለዚ ኢሌክሽን ክኸውን ከሎ ድማ ኣብ ማርኬት ምክትታል የድልየና ኣብ መወዳእታ ዝመፅእ ዋር እዩ ኩሉ ግዜ ኩናት ማለት ዕንወት ማለት እዩ ኩናት ኣብ ዝህልወሉ ግዜ ድማ ቁጠባ ናይ ሓንቲ ሃገር ብኩናት ኣዝዩ ይፅሎ ማለት እዩ ሕጂ ከም ዝርኦ ዘለና ናይ ዩክሬንን ራሽያን መፅሎ ከምኡውን እዚ ናይ በዓል ቃዛ ዘሎ ናይ በዓል ሬድሲ ተፈላለየ ብዙሕ ነገራት ናይ ኩናት ወረ ኩናትን ኣሎ እዚ ድማ ኣብ ቁጠባ ናይ ዓለም ኣዝዩ ብዙሕ ፅልዋታት ወላዳ ዳይረክት ኣይኹን እምበር ኢንዳይረክትሊ ፅልዋ የሕድር ማለት እዩ ብፍላይ ተን ዳይረክትሊ ኣብቲ ኩናት ኢንቮልቭ ዝገብራ ሃገራት ድማ ኩሉ ግዜ ቁጠበን ብኔጋቲቭ ክፅሎ ይኽእል እዩ ስለዚ እዚኦም ፖለቲክስ ናቹራል ዲዛስተር ኢሌክሽን ኤንድ ዋር ድማ ኣብቲ ፎሬክስ ፋክተር ዶትኮም ዘይንረኽቦም ማለት እዩ ፎሬክስ ፋክተር ዶትኮም ዘለው ስኬጁልት ኮይኖም ኣለውና ኢዝቶም ቀዲምና ክንገልፆም ፀናሕና ኣብኡ ክንረኽቦም ንኽእል ኢና ንጥንቀቐሎም ኢና ማለት ነዚኦም ድማ ከባቢና ብምስትውዓል ብኒውስ ብዜናታት ምስማዕ ዲና ብካልእ ናይ ሓበሬታታት ዝህቡ ዌብሳይታት ብምእታው ነቲ ዘሎ ኩነታት ከነንብቦም ክንርድኦን ኣዝዩ ኣገዳሲ ማለት እዩ ስለዚ ነዚአን ኣብዚኣ ዘለዋ ናይ
ፋንዳሜንታል ኣናሊሲስ ነዚአን ብምሓዝ ኣብቲ ፎሬክስ ማርኬት ድማ ምስቲ ቴክኒካል ሓዊስና ኣድማዕቲ ክንከውን ንኽእል ኢና ማለት እዩ። ስለምክትታልኩም ደጊመ የመስግን። ብካልእ ቪድዮ ክሳብ ንራኸብ ሰሰናዩ ቻው።